ቀዳመይቲ መልእኽቲ ቅዱስ ጳውሎስ ናብ ጢሞቴዎስ ምዕራፍ 1 ሰላምታ ብትእዛዝ መድኃኒና እግዚአብሔርን ብተስፋና ኢየሱስ ክርስቶስን ናይ ኢየሱስ ክርስቶስ ሐዋርያ ካው ዝኾነ ጳውሎስ ናብቲ ብእምነት ናይ ሐቅ ወደይ ዝኾነ ጢሞቴዎስ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ምሕረትን ሰላምን ንዓኻ ይኹን። ካብ ናይ ሐሶት ትምህርቲ ምጠንቃ ከምቲ ናብ መቄዶንያ ክኸይድ እንተለኹ ሓደራ ዝበልኩኻ ኣብ ኤፌሶን ጽናሕ እሞ ገሊኣቶም ናይ ሐሰት ትምህርቲ ከይምህሩ አዝዝ። ከምኡውን ናብ ኣፈ ታሪኻትን መወዳእታ ናብ ዘይብሉ ናብ ምቁፃር ትውልድታትን ከየዘንብሉ መዓት። እዚ ነገራት እዙይ ክትዕምበር ኣብቲ ብእምነት ዝግበር ናይ እግዚአብሔር መጋቢነት ዝጠቅም የብሉን። ናይዚ ትእዛዝ እዙይ ዕላማ ግና እታ ካብ ንጹህ ልቢ ካብ ጽሪት ሕሊና ካብ ሓቀኛ እምነት እትርከብ ፍቕሪ እያ። ገሊኣቶም ሰባት ካብዚ ወፂኦም ናብ ከንቲ ክርክር ተመሊሶም ኣለዉ። ነቲ ዝብልዎ ወይ ነቲ ብምትእምማን ዝዛረብዎ እኳ ዘይፈልጥዎ እንተለውስ መምህራን ሕጊ ክኾኑ ይደልዩ። ሰብ ንሕጊ ብዝግባእ መንገዲ እንተደኣ ፈጺምዎ ሰናይ ከም ዝኾነ ንፈልጥ ኢና። ሕጊ ከዓ ንጻድቃን ከም ዘይተሰርዐ ንፈልጥ ኢና። ሕጊ ዝተሰርዐ ንጠሓሲ ሕጊ ንዓመፀኛታት ንጉሒላታት ነቶም ቅድስና ዘይብሎም ንሓጥኣን ንርኩሳት ነቶም መንፈሳዊ ነገር ዝንዕቁ ነቶም ኣቦምን እንኦምን ዝቐትሉ ንቐተልቲ ነፍሲ ንዘመውቲ ግብረ ሰዶም ንዝገብሩ ነቶም ሸጡ ነጋዶ ንሓሰውቲ ነቶም ብሐሰት ዝምሕሉ ነቶም ንቕኑዕ ትምህርቲ ዝጻረር ዝገብሩ ኩሎም እዮም። እዚ ትምህርቲ እዙይ ናይቲ ኣነ ከብስሮ ሕድሪ ዝተውሃበኒ ኣብቲ ናይቲ ብሩኽ እግዚአብሔር ክብሪ ወንጌል እዩ ዝርከብ። ጳውሎስ ንእግዚአብሔር ዘቕረቦ ምስጋና ነቲ ከገልግሎ ሓይሊ ዝሃበኒ ከም እሙን ቆፂሩ ከዓ ናብዚ ኣገልግሎት እዙይ ዝሓረየኒ ጎይታና ኢየሱስ ክርስቶስ ኣመስግና ኣሎ። ኣነ ቀደም ስም ጎይታ ዝጸርፍን ዘሳጉጉን ዝገፍዕን እንተነበርኩ እኳ ሰዓን ፍልጠትን ሰዓን ምህማንን ነዙይ ስለ ዝገበርክዎ ምሕረት ረኸብኩ። ኣብ ርእሲ እቲ ብክርስቶስ ኢየሱስ ዝረኸብናዮ እምነትን ፍቕርን ጸጋ ጎይታና ኣባይ ብዘይመጠን በዝሐ። ኢየሱስ ክርስቶስ ንሓጥኣን ከድሕን መጸ ዝብል ቃል እሙንን ኩሉ ሰብ ክቕበሎ ዝግባእ እዩ። ኣነ ከዓ ካብ ኩሉ ዝገደድኩ ሓጢኣተኛ እየ። በዚ ምኽንያት እዙይ ድማ እየ ኣነ ምሕረት ዝረኸብኩ። ኢየሱስ ክርስቶስ ነቲ ወሰን ዘይብሉ ትዕግስቱ ቅድም ኣባይ ካብ ኩሉ ዝገደድኩ ሓጢኣተኛ ንዝኾንኩ ብምግላጽ ነቶም ናይ ዘለዓለም ሕይወት ክረኽቡ ኢሎም ብኡ ዝኣምኑ መርኣያ ገበረኒ። ነቲ ናይ ዘለዓለም ንጉሥ ዘይመውት ዘይረአ በይኑ ኣምላኽ ዝኾነ ዘለዓለም ዓለም ክብርን ምስጋናን ይኹኖ ኣሜን። ጢሞቴዎስ ወደይ ኣብቲ ዝተነገረልካ ናይ ትንቢት ቃላት ተመስሪተ እዚ ትእዛዝ እዙይ ሓደራ እህበካ ኣሎ። ነቲ ዝተነገረካ ቃል ኣጽኒዕኻ ሓዝቶ ተቢዕኻ እውን ሰናይ ገድሊ ተጋደል። እምነትን ንጹሕ ሕሊናን ይሃሉኻ። ገሊኣቶም ሰባት ንሕሊናኣቶም ብዘይምእዛዝ ከምታ ብማዕበል እትጠፍእ መርከብ ንእምነቶም ኣጥፊኦምዋ እዮም። ኣብ መንጎኦም እኳ ንእግዚአብሔር ምጽራፍ ከም ዘይግባእ ምንቲ ክመሃሩ ኢለ ንሰይጣን ኣሕሊፈ ዝሃብክዎም ሄሜኔዎስን እስክንድሮስን ዝበሃሉ ሰባት ኣለዎም። ምስጋና ንኣብ ንወልድ ንመንፈስ ቅዱስ